ሰላማት። ኣብ ናይ ሎሚ መደብና ካብ ንሪኦም ሓፍትኻ ኣላ፣ መንግስተ ሰማይ ኣዋርሳ። ሓፍትኻ ሞይታ እያ ኣብዚ ቀረባ ግዜ ሰሚዐ እያ ኣነ። ንዓ መንግስተ ሰማይ ኣዋርሳ። በዚ ትሪእዎ ዘለኹም 15 ዕድሚኡ ጸሊም ንእሽቶ ሓውና ኣብ ጀርመን እስሪ ቤት ናይ ጀርመን JVA ነብሱ ቀቲሉ። ሓደሽቲ ፍቑራት እኮ መጺኦምና እዮም ብቲክቶክ። ወይለከ ክንምርቖም እምበር፣ ኣነ ዘይመረቕክዎ ሓዳር እሞ ኣይከውንን እዞም ኣሕዋት። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናይዚ ዩቱብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ብደስ ደስ ዝብሉ ቪድዮታት ከዝናንይኹም ኢለ ዝሓሰቦም እንግዲህ ቪድዮታት ሒዘ መፂአ እኒኦኹ። ካባኹም ዝፅበ ላይክ ምግባር እዩ፣ ብጣዕሚ ምብርታዕ እዩ። ከምኡ እውን ክስተኻኸል እኒአዎ፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ጨዋ ዝኾነ ኮመንት ሃልይኩም ይኹንኩም ባዕለይ ኩሉ ክስተኻኸል እየ። ንስኹም ብቻ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ንኽድ ናብ መደብ። ኣቦ እኳ ክቡር ወላዲ እዩ። ኣቦ ጅግና፣ ኣቦ ሓያል፣ ኣቦ ጻዕራም። ኣቦይ፣ እዚ ኩሉ ረሃጽካ ድፍእ እንዳበልካ ለይትን መዓልትን እንዳተስእኻ ንዓና ንኽንዓቢ ኩሉ ዝገበርካዮ ኩሉ ግዜ እየ ዝዝክሮ። ኣቦይ መዓረይ፣ ሎምስ ትኣርግ ኣለኻ መስለኒ። ከመይ ኣለኻለይ? ኣቦይ መዓረይ፣ ብጣዕሚ ናፊቐካ። ብዘለኻዮ ዕድመን ጥዕናን ይሃብካ ክቡር ወላዲየይ። ድሙ ኸ ትእክል? ኔው በለለ። መንካዕ ኸ ትእክል? ኣሜን። ፍልይ ትብል ኢኻ። ኣይኮነትን፣ ኣይኮነትን። ኣባኸ፣ እንታይ ደኣ ኸ ደኣ መጺኹም ደኣ? ተጠቓሊልኩም ገለ ደይኮንኩም ትበጽሑኒ ነርኩም? ሓድሽ ነገር ተረኺቡ ድዩ? ክንበጽሓካ መጺና ወዲ ሸዋይ። እሞ ተጋናጺልኩም ምብጻሕ ጀሚርኩም፣ ምሽ ተጣማጢምኩም ትበጽሑ ነርኩም? ሓድሽ ወረ ኣሎ፣ ሓድሽ ሓበሬታ ክንበካ። ሓድሽ ነገር? ሜላ ናይ ሕማምካ ተረኺቡ፣ እታ ወዲ ሸ-። ሜላ ማለት? ኣታ ሜላ ናይ ሕማምካ፣ እታ ንገሮ ወልዱ፣ ወልዱ፣ ሓኪ ወልዱ። ወልድኻ ዲኻ? እወ፣ ንገሮ ወልዱ፣ ንገሮ። ወዲ ስኮይ፣ ኣነ ቶየ። ካበይ ደኣ ኣምጺአዮ እቲ ሕማም ኣነ? ኣብ ሓንጎልካ ወሪስካዮ። ሻዋይ ስምዓኒ እንዶ። ኣነ ምሽ መሳሲ ገይደይበ ነቲ ኣስካላ ኣስካላ ሒዝዎ ዝነበረ። እወ። እንታይ ኮይነ ደኣ እሞ ዘይሓምም? ቀሪጸዮ? ቀሪጽካዮ ሻዋይ። ኣመርሚርናዮ፣ ሕክምና ወሲድና ኩሉ ኣርኢናዮ። ሕማም ዝበሃል የብልካን ኢሎሞ። ንስኻ እውን የብልካን። ነጻ ኢኻ ካብ ሕማም? እወ። እስከ መሓል? ደይትሙት። ቀሪጸዮ ማለት ድዩ? ቀሪጽካዮ ሻዋይ። ኣብ ኣእምሮኻ እንዲኻ ቀሪጽካዮ። ዋይ ዶ ወዲ ሽጆርኖ ኣብዚኣ ተደርበኽዋ እምበር ገለ። ስማዕ ወዲ ሾ፣ ኩልኹም ከኣ ስምዑ። እዚ ሕማም እዚ ስቕ ኢሉ ኣይኮነን መጺኡ ዘሎ። ሓጢኣትና በዚሑ፣ ኣምላኽ ተቖጢዑ እዩ። ቁጣዐ ናይ ኣምላኽ እዩ እዚ። እቶም ሓደሽቲ ፍቑራት እኮ መጺኦምና እዮም ብቲክቶክ። ወይለከ ክንምርቖም እምበር፣ ኣነ ዘይመረቕክዎ ሓዳር እሞ ኣይከውንን። እዞም ኣሕዋተይ ውላድኩም ከኣ የርእየኒ። እስኪ ንኺድ፣ እስኪ ንስማዕ ነዚ ቋንቋ ፍቕሪ ከመይ ከመይ እዮም ዝገላልጽዎ ዘለዉ። ጀምሪ እስኪ ዝሓፍተይ፣ ጀምሪ። እሺ ፍቕረይ፣ ኣነ ኸዓ ክገልጸልካ እየ። ጽን ኢልካ ብእዝንኻ ዘይኮነስ ብልብኻ ስምዓኒ፣ እሺ ዶ? ስምዓያ። ጀምሪ። ካብ መዓሙቕ ልበይ ዝነቐለ፣ ካብ ሰራውር ደመይ ዝፈልፈለ፣ ብዕምበባታት መሮር ዘጋየጸ፣ ብግሩም ክእለትካን ጥበብካን ዝፈልፈለ ፍቕሪ። ሓፊሩ? ብጣዕሚ እየ ደፍቅረካ። ኣንተ ሓፊሩ? ሙሉእ ህይወተይ ምሳኻ ክኸውን እየ ደሊ። ወላ ኣነ ሓፊረ። በቃ እስኻ ንጉስ ናይ ኩሎም ኢኻ። ሓፊርና። ካብታ ዝርእየካ ሰዓት ዝላለየካ ግዜ ኣትሒዘ ምሳኻ ክኸውን እንተዘይኮይኑ ምስ ካልእ ላይፍ ኣትየ ከማን ደስ ኣይብለንን። ብጣዕሚ እየ ደፍቅረካ ፍቕረይ፣ ንበረለይ። ንጉስ ኩሎም ኢኻ እስኻ የኔ ፍቅር። ስቕ ኢሉለይ። ኣጆኻ፣ ኣጆኻ። ፍቅር። ከይትሓምቕ፣ ከይትሓምቕ። ኣነ ብጣዕሚ እየ ዘፍቅረኪ። ንስኺ ብራቕ ጸሓየይ ኢኺ። ኣነ ከማኺ ዓይነት ፍጥረት ርእየ ኣይፈልጥን። ንስኺ ኣዝየ እየ ዝፈትወኪ። ካባኺ ዓይነት ሄዋን ኣብሊጸ ዝሪኣ የብለይን፣ ትርፎ ንስኺ። ብላዕሊ እንታይ ኣለዉ? ብላዕሊ እንታይ ኣለዉ? ብልዕለና እንታይ ኣለዉ? ኣባጅጎ። ኣባጅጎ ኣሎ። በቃ ኣነ ኸዓ መግለጺ የብሉን። በቃ ኣነ ከምኡ እየ። ከዋኽብቲ ኣይቁጸሩን እዮም። ፍቕረይ ከኣ ናተይ ፍቕረይ ከኣ ኣይቁጸርን። ከም ረማዲ የሳፍሕ እዩ። ኣይነቅጽን እዩ። ኣነም ከምኡ እየ ፍቅር። Thank you። ብዝኾነ ኣብቲ ቃላት እኳ ቁሩብ እሳ ፊልም ወዲ ፊልም ትርኢ ትኸውን። ንስኻ ኸዓ ላይፍ ናይ ኲናት ወዲ ኲናት እንዳረኣኻ ትፍልይ ንህለካ። እሳ ቁሩብ ኣብቲ ቃላት ናይ ፍቕሪ ቁሩብ ብልጽ ኢላ ኣላ። ገርሂ ትመስል። እወ፣ ቀደምስ ጓል እያ ልበይ ከይትሰብረኒ ትብል ነበረት፣ ሎሚ ግን ብኣንጻር ተቐይሩ። ልቡ ከይትሰብርዮ ዝሓፍተይ፣ ድንግል ልቡ ከይትሰብርዮ። እወ፣ ውላድኩም የርእየና፣ ኣየሰኣነና፣ መሪቐ ኣለኹ ኣነ፣ መሪቐን መራቒ ሂበኩም ኣለኹ። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ርሕየን ተሰኪመ ስቕ ምባል ይሕሸኒ። ዘይትደግምዮ ዲኺ ደኣ እሞ ትዛረቢ? ሃላው፣ ሃላው፣ ሃላው። ዋ፣ ኣንቲ ግስም ዘይተብልያ። ክንደይ ክትደፍሪ ኢኺ? ኣብ ገዛና መጺኽስ ንኣንጀሊና ትጸርፍያ? በሊ፣ ብኣንጀሊና ድመጸኒ ይፈቱ፣ ናይ ሕጂ ዘረባ ከይትውስኺ። ዋ። ኣቲ ስኺ ደኣ መን ኢኺ? ዋ፣ እታ ሓፍተይ ደሓን ዲኺ? ደሓን እዩ ፈርቃን ደይ ደሓን ደኣ እስኺ እምበር። ዋ፣ እታ ሓፍተይ ስርዓት ግበሪ። ኣቲ መን ኢኺ እስኺ ንዓይ? ኣስመረት ትበሃል። ኣነ ኣስመረት ይበሃል። ተባኢሰ፣ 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 ተባኢሰ። ኣስመረት ግደፊ። ኣቲ፣ ዋ፣ ኣቲ፣ ሰሚያ፣ እሱ ንዓይ። ኣቲ፣ ኩሉ ዝኸርበወኪ። ሶሎ ብቻ ኩሉ ንዓይ። ኣቲ፣ እዚኣ ንዓይ ተርፈኒ። ዋቲ፣ ጉድ ኣይኸብረ። ኣብ ገዛና መጺኣ ክትደፍረና እዚኣ። መን ኢኺ? ኣቲ መን ኢኺ? ሰብ መምዘኒኡ በቲ ለውሃቱ ጥራይ ኣይኮነን። መምዘኒኡ በቲ ቁመቱ፣ በቲ ግጅፉ ጥራይ ኣይኮነን። በቲ ፍልጠቱ ጥራይ ኣይኮነን። እቲ ቀንዲ መምዘኒ ናይ ሰብ ብስምዒት ዝበሰለ ምዃን እዩ። ምኽንያቱ ሰብ ልዕሊ 90% ስምዒት እዩ። ስምዒት በሲሉ ዝበሃል ሰብ እኮ መዓስ ሓያል ይኸውን፣ መዓስ ለዋህ ይኸውን፣ መዓስ ጎራሕ ይኸውን ሚዛኑ ዝፈልጥ እዩ። እዞም ብስምዒት ዘይበሰሉ ኸ፣ ኣነ እኮ እንተ ሓሪቐ መትሓዚ የብለይን፣ እንተ ተቐይመ ኣብዛ ኩርምተይ እያ ድሕዝ ኢሎም ውዑያት፣ ተባኣስቲ፣ ኮረይቲ። ምስዞም ከምዚኦም ዓይነት ሰባት ብስምዒት ዘይበሰለ ክትራኸብ ኣይትኽእልን ኢኻ። ትርጉም ዘለዎ ዕላል ከተዕልል ኣይትኽእልን ኢኻ። ኣይትራኸብን ኢኻ። ብስምዒት ኣይርድኣካን እዩ። ኣይትርድኣካን እያ። ብስምዒት ተደይበሲሉ ሰብ ኣብ ሓዳሩ ሰላም ኣይህልዎን እዩ። ምኽንያቱ ሓሙሽተ ዓይነት ፍቕሪ ኣሎ ንበሎ። ግዜ ድያ ትደሊ? ምኽባር ድያ ትደሊ? ሓገዝ ድያ ትደሊ? እንታይ እያ ትደሊ? እንተፈሊጡ እሱ ዝደልዮ ጥራይ ኣይኮነን ዝህብ፣ ንሳ ትደልዮ እዩ። ብስምዒት ዘይበሰለ ተኾይኑኸ? እብላዕ ኣለኹ፣ እስቲ ኣለኹ፣ ንብረት ገዚኤላ እንታይ ጎዲልዋ ዝብል ብዙሕ እዩ። እዚኦም እቶም ስምዒት ዘይበሰሉ እዮም። ንምንታይ ድዩ ሓዳር ሰላም ዘይብሉ ሰብ? እዚ ስምዒት ዘይበሰለ ሰብ ብቐሊሉ ትፈልጦን ኢኻ። ከምኡ መዓስ ተጸብየያ፣ ከምኡ መዓስ ተጸብየዮ ንብሎም ሰባት የለውን። ምኽንያቱ ኣይበሰሉን። ዓቢ ከሎስ ሓንጎሉ ግን ናይ ቆልዓ፣ ዓባይ ከላ ሰውነታን ዕድሚኣን ኣተሓሳስባ ግን ናይ ቆልዓ እዩ። እዞም ብስምዒት ዘይበሰሉ ሰባት ኣይወሃሃዱን እዮም። ዓለም በቲ ናተይ ሕጊ ክትከይድ ኣለዋ፣ ክሰምዓኒ ኣለዎ፣ ክእዘዘኒ ኣለዎ ዝብል ሰብ ኣይበሰለን። ዶብ ሉብያ በጺሕና ምስ ኣተና መኽዘን፣ ብናይ ጥሜት ድኻም ክለዓለና መርዘን፣ ቁሊሕ እንተበልና ክህቡና እንጀራ፣ ተሌፎን ሂቦምና ክንድውል ናብ ስድራ። ኣብ ከብዲ ጽጉብ ጥሙይ ከም ዘየለ ምስ በጻሕኩ እየ ጸቢቐ ኣስተብሂለ። ያ ሙዲር ተበልና ክብሉና መርሓባ፣ ሽጉጥ ሒዞም ኣስኩት ወደል ጋሕባ። ፍጡራት ነደንግጽ ኣየዎ መሳኪን፣ ኣብ ርእሲ ጥሜትና ዝተወሰኸ ሓካኪን። እቲ ንኸፍሎ ዋጋ ናይ ዕጽፊ ዓጽፌታ፣ እቲ ንበልዖ መግቢ ማኮረኒ ፓስታ። ንሱ እኳ ብትጽቢት ብኽንደይ ሃንቀውታ፣ ኣደይ ኣይትርኣዮ እቲ ተካል ቦታ። ወየ ሓወይ ድውል ዝተበልኩሉ፣ ደሃየይ ብምስኣን ብዙሕ ተሻቒሉ። ሄሎ ደሓን ዲኻ? ትቕብል ኣቢሉ። ወዮ ሳምሳሪ ቴሌፎን መንጢሉ፣ ዘረባ ኣይተብዝሕ፣ ገንዘብ ክፈለሉ። ሕራይ ክኸፍል እየ፣ ሓዊ ከይቀትልሉ። እቲ ዝኸፍሎ ገንዘብ ምስ ተነግረ ዕድኡ ከፊለልካ ኢሉኒ ካብ ዘምጽእ ኣምጺኡ። ጎይታ ስራሕ ሓወይ ዘይንታዩ ኬፋት፣ ናብርኡ ከይመርሕ ኮይነዮ ዕንቅፋት። ብኽልተ ስድራ ተወጢሩ በቲ ብኣይ በቲ ብሓዳሩ፣ ኣነ እሞ ታይ ግደይ ዘይብለይ ጣጣ፣ ንሱ ዘለዋ ግን ባዕሉ እዩ ዝፈልጣ። ግን ኣነ እውን ፍታወይ ኣይኮነን ክኾነ ወጣጢ፣ ኣብ ዓደይ ምንባር እየ ስኢነሉ ለውጢ። መንበሪ ቀይረ ናብራይ እንተሓሸ፣ ኣብ ስደት ምንባር ግን ኮይኑ ዝበኣሰ። ሕሱም ናብራ ስደት ፈጺሙ ኣይተኻእለን፣ ስደት ስዲ እሞ ከም ልብየ ግን የለን። መዓስ እዚ ጥራይ? ጌናይ እቲ ጉዕዞ መዓስ እዚ ጥራይ? ትራብሎስ ኣቲና፣ ትራብሎስ ከድና እውን ሒዝና ገዛ ኽራይ። ምስቲ ዘሎ ራዕዲ ተኹሲ ምስ ንሰምዕ፣ ብጩራ ነማዕዱ መህደሚ ኸነጽንዕ። እቲ ፍርሂ ግዲ ኣትዩና ኣብ ከብድና፣ እቲ ተኹሲ ባላንቺናስ ብረት ይመስለና። ካብታ ንድቅሳ እታ ንስከፋ ብኾፍና ንሓድር ፈሪሕና ንግፋ። ካብ ዝፈራሕናዮም ከይወጻና ንግሆ መጺኦም ፖሊስ ይሕዙና። ሒዞምናስ ዓይኒ ዛራ ድርግም ፍርቂ እቲ ናይ ባሕሪ መሊስና ንደግም። ኣረ ጨካናት እዮም የብሎምን ናይ ሰብ ናይዚኣቶም ነገር ክንደይ ኢልካ ክጽብጸብ። እወይ ስዕብ ቀዳሞት ምስ ዓምናካ ኔርና ከመይ ምተዓወትካ ኔርካ ካልእ ሓድሽ ፓርት ዘይተውፅእ እስኻ። ትዑ ትጉስጉሲ ዲኹም ወስኺ? እወኒ ምሳኻ ኮይነ። ቪድዮ ከፊትኪ ትጉስጉሲ? ግድን ግድን ግድን። እዞም ኣወዳት ዘለኹም ከ ኣይወርድን እየ። እንታይ ኣይወርድን? ኣብዚ ኣውፃእ የብለው ቪድዮ ስለ ዘይከፍት ኣይከፍቶን የበሎም። ክነግረካ በጃኻ ሓድሽ ፓርቲ ክፈት። ፅቡቕ እሞ ትጋደሊ ዲኺ ደሓር? ኣደይ ማርያም ፅቡቅ ገይረ ክዛረብ እየ። ኤርትራ ንኤርትራውያን ኢልካ እተን ነጥብታት ከዓ በየናት ነጥብታት ኢኻ ላይክ እዚአን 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 ነጥብታት ኢና ንሕና ነብለን ገለ ኢልካ ምሽ ሕጂ ንኣብነት ሓሙድ ናይ ባዕሎም ክስታይ ኣለዎም እንታይ ዝበሃል ናይ ባዕሎም ነጥብታት ሒዞም ምሽ ኣትዮም ኣለዉ። እዚኦም ህግደፍ ከዓ ኹም ኣብዚኣ ኢና ይብለዉ። እሳ ከዓ ሓድሽ ፓርቲ ሒዝካ ሓድሽ ሰባት በጃኻ ሜሮን እዚኣ ተጌርካ ክትዕወት ኢኻ። ዋዓቲ ተርስንኒ ኣለኹ እሞ ክንጅምራ ዶ ጋይስ? ሜሮን ሃየ ካብ እንታይ ሓይሽ ገለ ኢልካ መንእሰያት ኣምፂኻ ገለ ርእሲ ሰብ ትሕምም ሓንቲ ፓርቲ ናይ መወዳእታ ናይ መወዳእታ። ቴሌፎን ተደዊሉ። ዓፅየ ሕጂ ሰምዓ ኣለኻ። ንሰማዓክ ኣለና። ሕራይ በሊ ፅንሒ እዚኣ ክንጅምራ ኢና ንሕጂ እሞ ንካልኦት ዕድል ክህብ እየ። እዚኣ ክንዘራረበላ ኢና ንዘራረበላ ኣነን ንስኽን እዚኣ። በጃኻ እንድሕር ከምኣ ኮሊፎምኺ። ገብረልካ እዩ። ኣይትዛረብ ይብሉኺ ኣለዉ። ሰሚዕኻኒ ሜሮና፣ ኩሉ ሰብ ንዓኻ ፈሎ ክገብረካ እዩ። ሓዳሽ ፓርቲ። በቃ በቲ ህዝቢ ቀንዲ ከዓ ቤን ትመፅእ መሲልካ ነቲ ህዝቢ ዘባእሶ ዘሎ ነጥብታት እዚኣ ገለ ምክንያት ምሽ ይብለው ተን ምክንያት ኣምፅኦ እቲ ምክንያት ፈላሊና ዘሎ ሓሳብ ኣምፅኢኻ ብሓንሳብ ጥርንፍ ኣቢልካ ነዚአን ነጥብታት እዚአን ዝስዕብ ሃይ ኤርትራ ንኤርትራውያን ደለይቲ ፍትሒ ደለይቲ ህዝቦም ደለይቲ ሃገሮም። እዚኣ ኣጆኺ ክሓስበላ እየ። ጅግና እስኺ። ኣብ ዝሓፀረ ፕሊስ ኣታ ሜሮን በጃኻ ዝበዝሕ መንእሰያት ኣእቲኻ ገለ መለ ባ እዛ ተኾንካ እታ ባ ሜሮን ዋላ እታ ዩቲዩበር ጥራሕ ኾንካ ዩቲዩብ ጥራሕ ትጥቀም ዘለኻ ንስኻ። ከማይ ፍጠረልኩም ማሽ እንሻኣላ ፍጠረልኩም ከማይ። ኖ ክትፍትም ደልየካ ግን ጎኒ ጎኒ ሕርር በሉ ደሓን ንነብስኹም ይግበረልኩም ንሱ ንሕና ኮነ ሜሮን ጎኒ ጎንስ እዛ ዝብለካ ዘለኹ ሲ ኣነስ ብቕዳማይ ሕጂ ዝመን እሞ ዝበሃል ዝወዲ መባ ሕጂ ኣብታ ናይ ሓሞዳ ኣትዩ እምበር እሱ ሕጂ ሓንቲ ፓርቲ ሒዙ ተትስ ነይሩ ክንደይ ሰብ ምሰዓቦ ነይሩ ትፈልጥ ዲኻ? ሳክት ግን ኣብታ ናይ ክስታይ ኣትዩ ኦኬ ኣብታ ናይ ሓሞዳ ኣብኣ ከይኣተወ ከሎ ግን ናተይ ፓርቲ ኢሉ ክዛረብ ነይርዎ። ሜርካ በጃኻ ኩሉ ሰብ ክስዕበካ እዩ። ሕራይ ሕራይ ኮይና እሞ ጓል ተኽለ ሕራይ። በጃኻ ሓራይ። በቃ በልሻው ሕጂ ክንሪኤካ ኢና ፍትሓት ኮይና። እስከ ዘኩሩና እዛ ናይ ድሃብ እንታይ እያ ትብል? በቃ እዚኣ እንድያ። ጽናሕ። ስክተንተንኒ። ወዲ ሓቢራ ስማዕና ቁሩብ ቁመት ሓዚ ጫፍ። እወ። ስክተንተንኒ። እወ፣ እወ፣ እዚኣ እንዲ ዓለምየ፣ እዚኣ እኮ ዓለምየ፣ ዓለምየ እዚኣ ኣላ 30። ሳሎን፣ ኣይንሳል እያ። ኣስማዕና ንእሽተይ። ካልእ እያ እዚኣ። ግበር። ኣስማዕና ንእሽተይ። ስምዓያ፣ ስምዓያ፣ ስምዓያ እዚኣ። ሕራይ። ህይ። ለባም ተሳኢንና። እታ ቃንዛ፣ እታ ቃንዛ ቁሩብ መላ ኣላ፣ እታ ቃንዛ፣ እታ ቃንዛ። እስከ፣ እስከ፣ ወዲ ሓምቢር ንእሽተይ ድረፍ። እወ፣ ንእሽተይ። ኣይ፣ ምትሓዛ እንዴት ኢላ እታ ንእሽተይ፣ ንእሽተይ ደሓን። ዓባይ ድያ ነይራ ንእሽተይ? ኣይ። እወ፣ ኣነ እኮ ናይ ፋቲና ክደርፍ ከይደ ዝገርመኩም። እስከ ድረፍ፣ እስከ ድረፍ፣ ድረፍ። ሓንሳብ፣ ሓንሳብ ደንደነይ። ንእሽተይ እስከ፣ ወዲ ሓምደ። እወ፣ ኣበይ ገዝካ ምባል? እቲ ግጥሚ ኢና እሞ ክነባላሽዎ። ድሓር ኣይተባላሽዎን እዩ። ሓደ፣ ክልተ፣ ሰለስተ። ሓደ፣ ክልተ፣ ሰለስተ። ቁንጪ፣ ቁንጪ፣ ነነ፣ ኣለምንቲ፣ ነነ። ኣይደልዮን እዋ፣ ኣይደልዮን። እበኩሎ ኢሎም ቆድሑኒ። ወይ ሓወይ፣ ብለስ፣ ብለስ፣ ዓርከይ ነይሩ ንእሽተይ። ስምዓኒ፣ መንገዲ ሃብትን ጥበብን ንፈትሽ። ስቕ ኢልና ደድሕሪ ሃፍታማት ስለ ዝኸድና፣ ዝሃፍተምና ኮይኑ ይስምዓና ኣሎ። ንዑ ጥራሕ ከም ኣማራጺ ስለ ዝሓዝናዮ እኮ እዩ እቲ ጸገም። ካልእ ኸኣ እምበር የለን። እሞ ንዑ ኸ በገባብ ንጥቀመሉ ኣለና ዲና? እስከ ሕሰባ። ንምንታይሲ ኣወዳት ጥራሕ ሃብታማት ኮይኖም? ዋይ! እስከ እዚኣ መልሳለይ። ጻዕራማት ስለ ዝኾኑ። ኦይ፣ ሳሪ ኸኣ ጓለይ። ንሕናስ ንጽዕር ዶ ኣይኮናን ዘለና? ካብ ምጽዓር ዶ ኸዓ ዓዲ ውዒልና ንፈልጥ ኢና? ገለ ዘይተረድኣና ንደቂ ተባዕትዮ ጥራሕ ዝተዋህበ ጸጋ ኣሎ። ነዚ ኢና ኸኣ ክንፍትሾ ዘለና ዝብለክን ዘለኹ። ኣበይ ኬድና ኢና ክንፍትሾ ማርቲ? ኣብዛ ምድሪ። ለንቅነ ስቕ ኢሉ ከምዚ ሓሳብ ጥራሕ እዩ ዝመላለሰኒ ዘሎ። ዋይ ደቂ ተባዕትዮ ጥራሕ ሃብታማት ኮይኖም። ሃተውተው እዩ እዚ። ስቕ ኢልካ ሃውቲትኪ ተሃውትትና። ዋእ፣ ከመይ ጌርና ምስ ኣወዳት ተጸጊዕና ጥራሕ ህይወትና ንቕይር ንሕሰብ? ከይተጸጋዕናኸ? ኣይከውንን እዩ በቃ። ተጸጊዕኻ፣ ሸሪጥካ ገለ ጥራሕ እዩ ዝህፍተም። ካልእ የለን? ዋእ፣ ኣቲ ማርቲ ግደፍና እንዶ። ተዝኸውን ደኣ ንሕና ምሓሸና እኮ። ግን የለን፣ ኣይጸናሓናን ከኣ። ኣነ ኸኣ ንምንታይ ዘየለ እየ ዝሓስብ ዘለኹ። ዋይ ንሕና ኸ ሃብታማት ዘይንኸውን? እስከ ሕሰባ። እንታይ ዓይነት ሕቶታት ኢኻ ትሓተና ዘላ? ዋእ። ስምዕኒ እንዶ ማርቲ ክነግረኪ። መን ረኺብኪ ነይሩ ድዩ? ውሽጣዊ ሕልናይ። ለይቲ ሃንደበት እያ እዛ ሓሳብ መጽያትኒ። ዋይ፣ መሓዛይ ተወቒዕኺ ኣለኺ። ግዳ፣ ዕድመ ይኸደና ኣሎ፣ እንታይ ንግበር? ዋእ። ኣትን ኣዋልድ፣ ሃብታማት ክንከውን ድዩ ሕልምና? ሕልሚ ጥራሕ እሞ እንታይ ይዓብስ? ኣየናይ ሕልምኻ? ንሕልምኻ እኮ እሞ ዋጋ ክትከፍለሉ ኣለካ። ኣነ ኸኣ ኣክንዲ ጁባ ወዲ ጥራሕ ምጥማት ኣእምሮኦም ነንብቦ እብለክን ኣለኹ። ጥበብ ሃብቶም ንመርምሮ። ኣቲ ማርቲ፣ እንታይ ጥራሕ ንወዳት ጥራሕ ሃብታማት ጌርኪ ትሓስብዮ? ብዙሓት ኣዋልድ እኮ እሞ ኣለዋ። ከምዚ ኣብ ዝተፈላለየ ሞያታት ገለገለ ተሳቲፈን እኮ ነብሰን ዝኽእላ ኣለዋ። ኣነ ግን ብዛዕባ ነብስኻ ምኽኣል ዘይኮነ ብዛዕባ ምህብታም እየ ዝዛረበክን ዘለኹ። ንምንታይሲ ኣወዳት ጥራሕ ሃብታማት ኮይኖም? ዋይ! እስከ እዚኣ መልሳለይ። ኣምላኽ ዓዲልዎም ምኸውን እምበር እዛ ዘረባስ ሓቅኺ ኢኺ። ኣብ ሃፍትስ ማዕርነት ትበሃል የላን። ኣነ ኸኣስ ኣስተውዒለላ ዘይፈልጥ። ግን ትፈልጣ ዲኽን? ኣብ ዓለም ሙሉእ ኣወዳት ጥራሕ እዮም ሃብታማት። እሞ እዚ ከይፈለጥካ ደኣ ከመይ ጌርካ ኢኻ ክህፍተም? ኦ፣ ሓፍ ዘይብል ዕዮ ገዛ። ስምዓኒ፣ ህይወትና ካብ ምቑሕ ወድን ተጸባይነትን ከነናግፋ ጥራሕ እዩ ዘለና። ሃብታማት ገዛእቲ እዮም። እዚ ናይ ገዛእን ተገዛእን ህይወት ከኣ ንዓና ከብደና ኣሎ። እኸብደና ጥራሕ ዘይኮነስ ወርጊ ሃስየና ኣሎ። ኣቲ እሞ ከመይ ጌርና ኢና? ንዕንዶ በጃኺ ኢለኪ ምስ ኣወዳት ኣባኢስኪ እንጀራና ከይትዓጽውልና። ባእ። ዓጢቓትልና እንደ ሎማዓንቲ። እስኪ ንገለ ሓሳብ ኣፋጢጣትና። ኣነ ዝረኣየኒ ዘሎ ቀልጢፍካ ህፍትም ኢልካ ካብ ሓደ ብሩኽ ከኣ ክልተ ቆልዑ ትውለድ ኣቢልካ ቻው ክትጽበያኒ ኣለኻ። ደሓን ብጉያ ጉያ ዝህፍተም እንተኾይኑ ንሪኦ። ኣነ ግን ካብ ቁጽጽር ወዲ ነጻ ዝኾነ ህይወተይ ዝናፍቕ ዘለኹ። ንሱ ደኣ ዋላ ኣነ። ኩላትና በለኻ ኣቲ ስኺ። ብናይ ወዲ ስቴርሶ ትዝወር ህይወት ዘይኮነስ ብናተይ ስቴርሶ ትዝወር ህይወት ክሃንጽ እዩ ትምኒተይ። ክገብሮ እየ ኸኣ። ሃብታም ማርታ ክኸውን እየ። ዋለያ እስከ። ዋ፣ ኣንቲ ጓል ደሓን ዲኺ ሎማዓንቲ? ግደፍና እስከ። እንድዕኸ። እንታይ ጣቋ ኣለኩም ከስመራ? ካበይ ድኳን ትገዝእ ነርካ? ካበይ ዋዕታ? ካበይ ትሰርሕ ነርካ ክንብልስ ካበይ ትልቃሕ ነርካ ኢሎም ከም ዝዕልሉ። ረስሓት። ዋ፣ ካበይ ትልቃሕ ነርካ ግን ኣይዕለል? ካበይ ትልቃሕ ነርካ ኢሎም ከም ዝዕልሉ። እስከ ታሪክ ነገራ ባዕታ ዘመስመራ ሃትፍትፍ ክንደይ ክብል እያ፣ ምስ ነገራ። ኦኬ። እዚኦም ወጃዕ ዓርከይ ጓል ሰቲ ጌርካ ጥራይ ኣውፂእ ተብሎ። ተኻሰቲ ክመፁ እንዲዮም፣ ኣድጊ ስቂልካ ተብልዖም። እንታይ ይብሉ? ኣድጊ ስቂልካ ወይ ደኣ ተጥልቦ። ወይ ከዓ ንግሆ፣ ንግሆ በለስካ ተብልዖም፣ ወዮ ንግሆ ስለ ዘይቆርሱ በለስ ኣብሊዕካ ካብ መዓኮሮም ትፍርፍዖም። ኣነስ ይፈትዎም እየ፣ ወጃዕ ዓርከይ እዞም ለኽሳሳት። ባኒ ክበን በሊዖም መፂኦም ዝባረቕረቕ ይብሉልካ ደኣ እምበር ያኽ። ብላንዳ ብሓንቲ ልጅ እኮ መዓኮሮም ዝቕይሩ ነሮም፣ ገንዘብ ተሲኖምስ ብመዓኮር ጓሎም ከም ዝቕይርዋ። ጉራኤለ ይበል፣ ጉራኤለ እስኪ በል። ጉራኤለ ወዳ ጉራኤል። ወጃ ሆይ። ኣታ ጉራኤል ነበል ብኸለኻ ወዲ ኣስመራ ተኾንካ ሕዘን ዶ? ዋ፣ ወዲ ኣስመራ ደካትዐካ፣ ጉራኤል ተለካሲ ሕተተን፣ ዋ። ክንደይ ባጊዕ ትጓሲ ነርካ ደኣ ኣብቲ ጥቓ ኣስመራ? ዋ፣ ኣነ ኣባጊዕ ብሽመን ጥራይ ዝፈልጥ። ኣታ ዝወዲ፣ ዋ። ሕቶይ እዩ። ኔል፣ ሕቶ እኳ እዩ፣ ሕቶ፣ ሕቶ እዩ፣ ሕቶ። ወጀባ ከይጸላእካ እባ ከምኡ ይትበል። ኣቲ ማዕረ። ክንደይ ኣባጊዕ ትጓሲ ነርካ? ኣብ ቃሓውታ፣ ኣብ ቃሓውታ ኣባጊዕ ድጓሲ ኣለዋ ድየን? ወዲ ሽኮር። በጊዕ እንድያ ኣደኻ። እስኪ ወዲ ኣስመራ ምዃንካሲ፣ ወዲ ኣስመራ ምዃንካስ፣ ካብታ ገዛ ኸራይ ዝነበርናያስ ኣይትሕልፈኒ፣ ኸረው ተብለኒ ኢልካ እስኪ መሓል። ሕጂ ጽቡቅ ዘረብካ ሕጂ ዋ፣ ኣነ፣ ሕጂ ጽቡቅ ዘረብካ ሕጂ። ገዛ ኸራይ፣ ወዲ ኣስመራ ገዛ ኸራይ ነበር። ኣታ ተዛረብ፣ ነዛ ሓተካ ዘለና፣ ባእ። ዘዝበልኩ ሓደ፣ ኣታ ወዲ ኣስመራ ደካታዕ፣ ወዲ ኣስመራ ይካታዕ፣ ባእ። ኣዝማሪ ንኸለኻ ትካታዕ፣ ባእ። ወዲ ኣስመራ ኣፍ ኣፍ ይምለስኒ፣ ደሓር ቆበ ቢሉ ይዛረብ። ሓንቲ ግዜ እንደ ታንጋ ኢኻ፣ ባእ። ሓንቲ ግዜ እሞ። ታንጋ፣ ወዲ ኣስመራ ኣፍ ኣፍ ይዛረበኒ፣ ማለት ኣስተውዒሉ ስለ ዝዛረበ። ካብታ ገዛ ኽራይሲ፣ ካብ ኳሕኳሕሲ የድሕነኒ፣ ከረው ቢለ ደቅሰኒ ኢልካስ መሓል እስከ ገዛ ኽራይ ከም ዝነበርኩሲ። ክገርመካ ናይ ፋዘረይ ገዛ ኣለኒ፣ ናይ ፋዘረይ ናይ ኣጋጣሚ ኣቦይሲ ገዛ ሂብኒ፣ ኣጋጣሚ ኣምላኽ ይመስገን፣ ገዛ ኽራይ ሲኾን። መኪያ ድማ ኣነ ወዲ ቃሓታሲ ናይ ገዛ፣ ኣቦይ ምን በዓል ሓዳር ዲኻ ነርካ? ጠማስ። ኣቦይ በዓል ሓዳር ዲኻ ነርካ? ጽናሕ፣ ጽናሕ። እንታይ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ነይሩኒ ንዓይ። ኣይትቐይር፣ ኣቦይ፣ ኣቦይ በል፣ ኣቦይ በጺሕና ኣለና፣ ኣብ ኣቦይ በጺሕና ኣለና። ፍቕሪ ጎዲልኒ እታ፣ ፍቕርን ክንክንን ጎዲልኒ። ውሽማ ተሒዝካ ኸዓ ንገረኒ። በስመ ኣብ ወወልድ ወመንፈስ ቅዱስ። እንታይ ክትረኽቢ እንቲ? ኮላ ተሓዝኩ እኮ ሒዘ ደብሃል። እምበኣር ውሽማ ሒዝካ? እሞ ካብ ዝፈራህክዎ ድኣ ደይወጻኹ? ሓቅኻ እንዲኻ ድኣ ምግዳስ ክትኣብየኒ። ዋ፣ ኣንቲ ነቲ ነገሩ እየ ዝነግረኪ ዘለኹ። መልሲ ክኸልኽ እንዳ ከዓብተለይ ኣነ። ግናሲ፣ ዋላ ውሽማ ተሓዝኩሲ፣ ውሽማ ሒዘ ደብሃል እዩ፣ ነውሪ እየ ዝብለኪ ዘለኹ። እዛ ነተይ ከኣ ልክዕ ከምዛ ትብላ ዘለኻ እያ። ፍልልይ ድበሃል የብላ። ኣቤት! ዋ፣ ብተዘዋዋርስ ውሽማ ሒዘ ኣለኹ ኢኺ ትብልኒ ዘለኺ? መን እዩ ከምኡ ኢሉ ተዛሪቡ? ኣነ ዓው ኢለ ክዛረብ ኣይክእልን እየ። ኣዴታተይ ዘይገበርኦ ከኣ ኣይገብርን እየ ይብለካ ኣለኹ። ኣነስ ፍቕሩ ግለልኪ? ከማኺ ገይረ ከማን ዝከናኸኖ ዘይብለይ? ከማኺ ገይረ እኳ ዘኽብሮ ዘይብለይ? እሞ እሱ ጥራይ ኣኻሊ ኣይኮነን እብለካ ኣለኹ። እሱ ጥራይ ድዩ ደድልየኒ ንዓይ? ከይትሓምኒ፣ እ? ከይትጨንቐኒ። ኣነስ ብኣኺ ዘይሓሰብኩላ መዓልቲ ኣላ ድያ? ሕጂ እሞ እሱ ጥራይ ከኣ ኣኻሊ ኣይኮነን። ኣነ ከኣ ከም ሰብ ብዙሕ ነገራት እዩ ደድልየኒ። ከይትጠምየኒ፣ ከይትቆርኒ፣ ብኣኺ ነጭቆ ክብል ዝውዕል ዘለኹ። ብጀካኺ ዶ መን ኣለኒ? ኣንታ እሞ ከብድኻ ጸጊቡ ካልእኻ እንተጠመየ እንታይ ይዓብስ? እዋ። እወ፣ ደገኻ ሞሚቑ ውሽጥኻ እንተቆረረስ እንታይ እዩ ክዓብስ? ዝማመይ፣ ትጠምዪ ኣለኺ ዲኺ? ትጠምዪ ኣለኺ? ንዓኻ እሞ ኣበይ ክርድኣካ እዩ እምበር፣ ምጥማይ ደኣ ወጥ ኣለኹ። እዋ። ኣስቤዛ ጉድለልኪ ኣለኹ ድየ? ይጎድለኪ ኣሎ? ኣንታ መዓስ ከ መሊእካለይ ትፈልጥ? ኩሉ ግዜ ምስ ኣጉደልካለይ። እዚ ኩሉ ኣስቤዛ መምጻእኩልኩሲ ይጎድለኪ ኣሎ? እሞ ደሓን ክውስኸሉ። ኣንታ መዓስ እዩ ክርድኣካ? ቁሩብ ቁሩብ ኣይርድኣካን ድዩ? ኣነስ ተላ ደይ ስቤዛ ደይ ስቤዛ ትብለኒ። ዋ፣ ዝማም፣ ሓቂ ዘረባ ካብ ንምርዖ ከኣ እኮ ድሌታትክን ዘረባክን ንዓይ ክርድኡኒ ይክእሉን እዮም። ዝርዳእ ርእሲ ተዘይሃልዩካ ደኣ ከመይ ገይሩ ክርድኣካ? ስማዕ እስከ፣ እዘን ኩለን ብነብሰይ እየን ኢለን ዝፋታሓ ዘለዋሲ እንታይ ኮይኑ ይስምዓካ? ብነብሰይ እንተ ኢለን ደኣ ናይ ነብሰት ምኽንያት ህልወት እምበር ካልእ እንታይ ክኸውን ፈሪሐ? ጽቡቕ። እንታይ እዩ እቲ ብነብሰይ እየ ዘብለን እስከ ንገረኒ። ሰብኣየን በቃዕ ክኸውን፣ እ? ሰብኣየን ሰሰኺሩ መጺኡ ዝድስቐን ክኸውን፣ ወይ ከኣ ሓማተን ከኣ ርግምቲ ትኸውን፣ ገለ ገለ ከኣ ክስታይ ኣይስኣን። እንታይ ክስታይ? ሰብኣየን ሃብታም እየ ኢሉ ይምርዓወን እሞ፣ ሽዑ ብሓዳር ከኣ ድኻ ኮይኑ ይጸንሕ። ብድሕሪኡ እሰን ከኣ ብነብሰይ ኢለን ፈትሖ። በል ክትፈልጥ፣ ከምዚ ኣነ ዘለኽዎ ምስ ኮና እየን ብነብሰይ እየን ንፋታሕ። ተረዲእካ ዶ? ንስኺ እንታይ ኮንኪ ዲኺ? ብነብሰይ። ኦ፣ ሎሚ ዘይጠዓኺ። ዘይጠዓኺ ንስኺ ደኣ። መቸም ዝጠፋእኩም ኣይመስለኒ። እዚአን መብዛሕትአን ጽቡቓት ደቂ ኣንስትዮ ንምንታይ ድየን ሲንግል ድኾና? እንተ ደኣ ሪሌሽንሺፕ ጀሚረንሲ ገንዘብ ክኽፈላ ስለ ዝደልያ እኮ እዩ እቲ ሽግር። ኣንታ ሓፍተይ፣ እዚ እኮ ፍቕሪ እዩ። እዚ እኮ ዝምድና ምምስራት እዩ እምበር፣ እዚ ሽቑል ኣይኮነን፣ ኣ? ሽቑል ረኺብክዮስ ገንዘብ ክትክፈሊ? ንዕባ። ደሓር ከኣ ከምዚኦም ተዛረብቲ ዝብልዎ እንተኾይኑሲ፣ ፍቕሪ መስዋእቲ ሓትት እዩ። ፍቕሪ ተማቒልካ እዩ። ተማቒልካ እዩ። ንዕባ። ዋዕ። ባዕ። ስማዕ እንዳ ዕርዶ፣ ፋራ እንታይ ማለት እዩ? ኣሕቲምካ ዲኻ ክትሸጣ ደሊኻ? ፋራ ደኣ ከም ከሰተ። ኣሃ፣ ርሂጹ ዝበልዕ ዘየደናግር፣ ሓንሳብ መሰብ ቀረባ ሓሶት ንኻልእ ዘይታል፣ ገንዘብ ሰብ ዘይደሊ፣ ባህሉ ዘኽብር፣ ነውሩ ዘይፈልጥ፣ ከምዚ ማለት ድዩ? ሰክት እስከ ስኢልካ ኣይትምጸጽ። ባዕ። ኣነ እኮ ዝገርመኒሲ ብኸሰተን ሌላን ዝመጾ እኮ እዩ ዘይፈቱ። ምስ ሌላ ከኣ እሞ ወላ ንሓንቲ ሰከንድ እውን ትኹን ተባኢሶም ኣይፈልጡን እዮም። ንዓና ካብ እዚ ትቦና ኣሕቢጥና ዘሎ። ምስ ማይ እኮ ኣይትበኣስን ኢኻ። ክትበኣስ ተሓሲብካ ከኣ ንነብስኻ ኢኻ ተውጽዕ። ኣሃ፣ ሌላ ማይ ከሰተ ጭቃ ማለት ድዩ? ቤላ ሽም ረኺብካሉ። ዓሻ እምኒ ኣቐሚጡ ብእንቃቑሖ እዩ ይደራበ። ለባም ከኣ ብራሕ ኣቐሚጡ ብጠስሚ ይጋጫጨ፣ ምሽ? ጭቃን ማይን ማዕረ ክንደይ ክቡር ምዃኑ ዘይምፍላጥኩምሲ፣ ኣብ በበይንና ዓለም ንቕመጥ ከይንህሉ ኢለስ ኩሉ ግዜ እየ ዝግረም። ከረብርበካ እዩ ፍቕረይ። እንኳዕ እታ ክሳደይ ንኻራ ትብል ነበረት መልሓስ ፍቕረይ ክትብል ከላ ክንሰምዓ ኣብቅዓና። ኣነ ዝጥርጥር ኣለኹ። የፍቅረኪ ነይሩ ደኣ ከይኮን? ሰሓቕ፣ ጽቡቕ ጌርካ ሰሓቕ። ሰሓቕ ከኣ ንድኽነት ኣረስዕ እዩ ዘብለካ። ኣንታ ሰሓቕ ድኽነት የረስዕ ነይሩ ተዝኸውን፣ ካብ ክንደይ ኣፍ ናይ ሰባት ሰሓቕ ክትሰርቕ ምተታሓዝካ ነይርካ። ግደፎ እንዶ ኣይትገደሰሉ። እዋይ ዕርዶ፣ የፍቅረኪ ከይኮንካ ኢልካ። ኣነ እኮ ቆልዓ እየ። ኣነ ክውለድ እንከለኹ እኮ ሚልካ ድሮ 3000 ጥርሙዝ በጺሓ ነይራ ትኾነ። ንዕናይ ፍቕረይ በጃኺ እዚ ከስሕተና እዩ። ናይ ጀርመን ክንሓተኩም ተደቢርና ይቕሬታ፣ ተኣኪብና ወዲእናኩም ኢና ብሕሜታ። እወ፣ መዘና ዘይብልኩም መሰታ፣ ብለይቲ ትሰርሑ ትጽዕሩ። ድሮ ድለየለይ በራሕ፣ ብሩ ትውድእ። ንምስክር፣ ናይ ለይቲ ትሰርሑ ምስክር ዘይትበቕዑ፣ ካበለለይ። ናይ ለይቲ ትሰርሑ ንምስክር ዘይትበቕዑ። እወ። ንዑ ስምዑ፣ በላ። ደረቓት ኢኹም፣ ተረርቲ ፍጹም ዘይትነቕዑ። እንተ ጸገም ጸገም ኣለኩም። ኣብ ቢራ ኮይኑ መዓልኩም መስተ ተብዝሑ ኾንኩም። ኣይትጽልኡና ናትኩም ተሂብናኩም፣ ኣይትኾርዩልና እንተኣረምናኩም። ከም ሰብ ማይ ዘይትሰትዩ ቢራ ሰቲኹም ትሸኽሩ? ሃበል። ከም ሰብ ማይ ዘይትሰትዩ ቢራ ሰቲኹም ትሸኽሩ፣ ኣብ ዳስ፣ ኣብ መርዓኹም ኣብ ዳስ ወጺኹም ልዕሊ ቴንዳ ትሓድሩ። እወ፣ እንታይ ይሽግርኩም፣ እንታይ ይቕንቁናኹም ኣብ ቴንዳ ትሓኽሩ? ካበለለይ። እንታይ ይሽግርኩም፣ እንታይ ይቕንቁናኹም ኣብ ቴንዳ ትሓኽሩ? ኣበርኩም ኮይኑ ከልኪሉኩም ንኸይትፍቀሩ። ኦይ። ኦይ ኣይትበል። እንታይ ወሪድኩም ኣብ መርዓኹም ትዘሉ? እንታይ ይሽግርኩም መርዓትኩም ትሕንግሩ? ካበለለይ። እንታይ ይሽግርኩም ኣብ መርዓኹም ትዘሉ? እንታይ ይሽግርኩም መርዓትኩም ትሕንግሩ? እስከ በሉ ስቕ ከኣሉ፣ ኣይትሕመዩና ኣይትበሉና፣ ውራይኩም ግበሩ። ዘይተጥምና። ወይ ኣንታ ሕጺት እኮ እየ። እንታይ ኣለዎ ድዩ? ዋ ኣዋልድ ዓድና ደርፊ ከውጻለ፣ ድሓር ከኣ ጥራሓ ጸኒሓ ኢሎም ወጪ ከዲኖም ዓዲ ክመልሱኒ። ደሓን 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 ደሓን፣ ጸገም ዝበሃል የብልክን። ኮይን ደይጽግመኒ። እታ ድሮ መርዓ ክመልሰልኪ እየ። ዋ ከኣል ዲኹም? ይከኣል እዩ፣ ጭብጥ ኣቢለ ኣምጺአ ሕቑፍ ከብለኪ እየ ሻዕ። ኣታ ከኣል ዲኹም? ከኣል እዩ። ድሮ መርዓ ንብለኪ ዘሎ፣ እታ ድሮ መርዓ ጭብጥ ኣቢለ ኣምጺአ ሕቑፍ ከብለኪ። መልሰለይ። መልሰልኪ። ንዕናይ ጥራይ። መልሰለይ። ክመልሰል። ኣደይ ክንዲ ኣቦን ክንዲ ኣደን ኮይና እያ ኣዕብያትኒ ዝብል ተደጋጋሚ ዘረባ ንሰምዕ ኢና። ግን ናይ ብሓቂ ኣደ ክንዲ ኣቦን ክንዲ ኣደን ኮይና ክትዕቢ ትኽእል ድያ? እስከ ንርአ። ናይ ኣደ ፍቕርን ሓልዮትን ከመይ እዩ ዝግለጽ? ኣዴኻ ብጣዕሚ ስለ ተፍቅረካን ስለ ትሓልየልካን፣ ኢኖ በሊዕኻ ትጸግብ እውን ኣይመስላን እዩ። ተዓንቂፍካ ወዲቕካ እንድሕር ሪኣትካ ቅድሜኻ ስጥሓኒ እያ ትብለካ፣ ከይትወድቅ ከይትዕንቀፋ ብጣዕሚ ከምዛ እንቃቑሖ እያ ትንከባኸበካ። እቲ ምንታይ ብጣዕሚ ስለ ትፈትወካ። ቆሪርካ ጸኒሕካ ኣብ ሕቑፋ እትው ተኢልካ ማሞቕ እዩ። ኢኖ ናይ ኣቦኸ ከመይ እዩ ዝግለጽ ተዳ ኢልና፣ ኣቦኻ ኢኖ ንኽትወድቕን ክትፍትንን ክትዕንቀፍን እዩ ዝደፋፍኣካ። እንድሕር ወዲቕካ ቅድሜኻ ስጥሓኒ ኣይኮነን ዝብለካ። እንታይ ደኣ እዩ ዝብለካ? ብኣንጻሩ መትረሪ ኢኻ እዩ ዝወደይ ተስእ እዩ ዝብለካ። እዚ እዩ እቲ ፍልልዩ። እቲ ምንታይ ከም ገዛኻ ኣዴኻ ኣብ ደገ የላን፣ ከም ገዛኻ ኣይኮነን። እዛ ዓለም እንዳወደቕካ እንዳተሳእካ ኢኻ ትኸዶ እንዳተጓነጽካ። ስለዚ ተሪር ኮንካ ንደገ ክትወጽእ ሶፍት ንኸይትኸውን ትሬን ይገብረካ ማለት እዩ፣ ይዕልመካ ማለት እዩ። ስለዚ ናይ ኣቦ ሓልዮት ከዓ ከምዚ እዩ ዝግለጽ። ፍቕሩ ከዓ ዋላ ንደገ እንድሕር ወጺኻ ምስኡ ዝኾነ ሽግር ዋላ ጸልማት ኣጋጢሙ ኣይትፈርሕን ኢኻ። እቲ ምንታይ ኣቦይ ኣሎ ምሳይ። ዘፍርሕ ነገር የለን። ናይ ሴፍቲ ስምዒት ከም ዝስምዓካ እዩ ዝገብር። እዚ እዩ እቲ ፍልልይ። ኣዴኻ ብጣዕሚ ስለ ንፈትዎ ምስ ኣዴና እንድሕር ዓቢና ናይ ደገን ናይ ውሽጥን ስለ ዝሰርሐት ናይ ደቦን ናይ ኣደን ዘማልእት ይመስለና። ኖ፣ ስለ ዝፈተና ኢና ከምኡ ንህባ ዘለና እምበር እቲ ናይ ኣቦነት ስፒሪት ተፈጥሮ ኣይዓደለታን። ነቦ እውን ከምኡ ኣቦኻ ዋላ ናይ ውሽጥን ናይ ደገን ይስራሕ ደኣ እምበር እቲ ናይ ኣደ ስፒሪት ተፈጥሮ ኣይዓደለቶን። ናይ ኣቦ ጥራይ ከማልእ ዝኽእል። ብገለ ክፋል ተወሰነ ከማልእ ይኽእል እዩ፣ ግን ኩሉ ነገር ከማልእ ኣይክእልን እዩ። ኣደ እውን ልክዕ ከምኡ። ስለዚ ነናቶም ሮል እዩ ዘለዎ እምበር ተፈጥሮ ስለ ዘይዓደለቶም ናይ ክልቲኡ ክጻወቱ ኣይክእሉን እዮም። ንዓኹም ከ እንታይ እዩ ዝመስለኩም? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ከኣ ሸር ግበሩ፣ ሓሳባቶም መታን ከቐምጡ። I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. ዕምባባ ስምዕኒ እባ እንታይ ክሰርሕ? ናብ ባሪቤሪ ዝታሕቲ ናይ መሸኒቶም ኩላ ጸለበ በብ30 ቅርሺ። እንታይ በርበረ ኸ? እንታይ በርበረ? ዝዓበየ ስራሕ ንሱ እዩ። እንታይ በርበረ እሞ? ዕምባባ ግን ብኣኺ ክንጅምር ሸቐጥ በጃኺ። በርበረ ኢላትኒ። ኣቲ ወላዲት እኳ ሰሎ ኣብዚ እኮ ትህሉ እቲኣ ሰበይቲ። ንገርና በርበረ እንታይ እዩ? ምልጻይ፣ ምልጻይ ናይ ታሕቲ ትጅምር። እንታይ ምልጻይ ናይ ታሕቲ? ከምዚ ንኣብነት ሻማ ክተውፅእ ወይ ከምዚ ብሻሎ፣ ኣልባሶ ትቁነና ሕጂ ንስኽን። እዋ፣ ሚት ይገብራ ኣለኹ ቆልዓ ስለ ዘለኒ፣ እንዳበለ ከይርብሸኪ። እዋ፣ ሰምዐኩ። ኣነ ኸዓ ስታይል ከውፅእ ደልየ ኣለኹ፣ ደቂ ተባዕትዮ ስታይል ከውፅአሎም ደልየ ኣለኹ ታሕቲ። ኦኬ፣ ጸጉሮም ክትቅምቅሚ። ጸገም ዝበሃል የብሉን። ኣደና ተጀመረት። ደቀይ ኣለዉ ሰለስተ ዜናይ። እሞ ኣለዎም ድዩ ጸጉሪ? እንታይ ደኣ እቲ ጸጉሪ ርእሶም እንታይ ድዩ? ደሓን ኣነ ደኣ ብኣኺ ክጅምር እየ ደልየ ነይረ። ሽግር የብሉን። ንዕባስኺ ኣለው፣ ኣነ ቻማ ክደይገብሮ እየ ጸጉረይ። እዚኣ ሕምምቲ እያ። ዕምባባ ስጋዕ ዝሕዘኒ። ደቂ ሰገነይቲ ትህልዋ ዶ ትኾና ኣብዚ ናተይ ተኸታተልቲ? ኣቲ ምቁራት ፍጥረት ብዘይ ቀልዓለም። እዛ ቪድዮ ኔክስት ዳልያ ደለኹ ምስ ረኣኹስ ንዓኽን ዘኪረ። ሳዋ ነይረ እየ፣ ስደት ነይረ እየ፣ ከማኽን ስነ ስርዓትን ጠባይን ዘለዎ ገጢምኒ ኣይፈልጥን እዩ። ሓንቲ ወጭማድ ወንጫር ገንጫር ጓል ሰገነይትስ ገጢማትንስ ኣይትፈልጥን። ካብ ምንታይ እቲ ምስጢር ፍሕሮ ኣለኹ ግን ኣይፈለጥክዎን ክሳብ ሕጂ ማለት እዩ። ብጣዕሚ ስነ ስርዓት ዘለክን ጠባይ ኣብ ርእሱ ማለት እዩ። ሕፍረትከ ማይ ጉድነስ ካብ ምሒር ሓፋራት ምዃንክን ዝተላዕለስ እየ ዝብለክን ዘለኹ። ኦንላይን ዘለዉ ኣብ መሰንጀር ፌስቡክ ሲ ቅንዕ ኢልክን ክትሪኦም ስለ ዘይትኽእላ ኦፍላይን ትጥቀማ ኮይኑ ይስምዓኒ። ብሕፍረት እኮ እዩ። እዛ ትስዕብ ቪድዮ ክጋብዘክን እየ። Let's go። ግዜ ክራማት ኣኺሉ፣ መሬት ድብንብን ምስ በለ፣ ሰማየ ሰማይ ክጥምት። በለስ፣ ምሳኽንሲ ወላ በለስ፣ ብእውነት። ለከሲ፣ ጽጌረዳሲ ብእሾኽ ዝተኸበት እያ ይበሃል ምሽ? ለከሲ ብእሾኽ ዝተኸበብክን ኢኽን ኣብ ሰገነይቲ። በቃ ጽጌረዳ፣ ኣብ ማእከል ቃልስኽንሲ ጽጌረዳ። Unbelievable። ኪሮስ ኣስፋ ኣዴኻ ኣላ፣ ሓፍትኻ ኣላ። መንግስተ ሰማይ ኣዋርሳ፣ ሓፍትኻ ሞይታ እያ ኣብዚ ቀረባ ግዜ ሰሚዐ እየ ኣነ። ንዓ መንግስተ ሰማይ ኣዋርሳ። ሓፍትኻን ኣዴኻን ጠቕሊለን ከይደን እየን ካብዚ። ዓድና ኢለን ዓደን ከይደን እየን። ሓቀን። እንታይ ገደሰካ ኪሮስ ሕጂ ንኤርትራ ትሕለቐላ ኣለኻ? ስኢልካ ሓደ ዓለቕቲ ደኣ ኣተዎ ብዕራይ ጥዕም ጉርምኻን ግልምልኻን ሕጂ ከኣ እሞ መሊስካ እንዲኻ ተወድኣኒ ዘለኻ። ዝኾነ ኣብ ደገ ደሎ ራብዓይ ግንባር፣ ወላ እቶም ናቶም ከማን ንሓመዱ ዲኹም ንእዱግ ንሓመዱ ገለ ኩልኹም ክትፈልጥዎ። በዚ ትሪእዎ ዘለኹም 15 ዕድሚኡ ጸሊም ንእሽቶ ሓውና ኣብ ጀርመን እስርቤት ናይ ጀርመን ዮትፎኣ ነብሱ ቀቲሉ፣ ሱሳይድ ገይሩ። ሕጂ ምሉእ ቲክቶክ ብዛዕባ እዚ ወዲ ይዛረብ ኣሎ። 15 ዕድሚኡ ኣፍሪካዊ እዩ። ኣብዚ ቪድዮ ትሪእዎ ኣለኹም፣ እዚ ብቅድሚ ምሟቱ ዝተቕድሐ ቪድዮ እዩ። ሕጂ እዚ ቆልዓ ስለምንታይ ነብሱ ቀቲሉ ተልና፣ ኣብቲ እስርቤት ዝሰርሑ ጸዓዱ ሓለውቲ ናይቲ እስርቤት ማለት፣ ንሶም ነዚ ወዲ ጸሊም ስለ ዝኾነ ይጸርፍዎ ነይሮም፣ ይሃርምዎ ነይሮም፣ መግቢ ህብዎ ኣይነበሩን። ሕጂ ኣብ ሓደ መዓልቲ፣ እዚ ዝሓለፈ ዊከንድ ማለት፣ ዓርቢ ነብሱ ቀቲሉ፣ መግቢ ምስ ጠመየ ናብ ሓደ ብጥቓኡ ምስኡ ተኣሲሩ ዘሎ ማለት፣ እሱር መንእሰይ ከይዱ ካብኡ መግቢ ምስ ተለቅሐ መጺኡ ሓደ ጻዕዳ ሓላዊ ንዑ ዘቢጥዎ ኣብኡ። ሽዑ ክጻወሮ ኣይከኣለን እዚ ቆልዓ በቃ ነብሱ ቀቲሉ። ንጽባሒቱ እቲ ምሉእ እስርቤት ፕሮቴስት ገይሩ፣ 17 ቆልዑት ፕሮቴስት ገይሮም። ሕጂ ብብዝሒ ፖሊስ ኣትዮም ኣብቲ እስርቤት ንዖም መሊሶሞም። ስለዚ እዚ ነገር ይምርመር ኣሎ፣ ግን ብወገን መንግስቲ ጀርመን ዝኾነ መግለጺ ክዝርጋሕ ኣይክእልን እዩ ተባሂሉ። እዚ ቆልዓ ንእሽቶ ስለ ዝኾነ በቲ ሕጊ ናይዚ ዓዲ ኣብ ኣንደር ኤጅ ክትዛረብ ብምሉእ ናጽነት ዕድል የብልካ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መኒናዮ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እሺ ደቂ ዓበይቲ፣ ሎማዓንቲ መደባትና ወይ ድማ ቪድዮታትና እዚአን ይመስላ ነይረን። ላይክ ምግባርኩም ኣረጋግፁ። እስካዕ ሕዚ ብትዕግስቲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ማለትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀፃሊ ቪድዮ ንራኸብ። ደሓን ቀንዩ።